ቆጨ ደኣ ተበጊስካ ዲኻ? ወይለ፣ ኣይቅነ ኣውደ ዓመት እንዲ ስራሕ ይባ ክሰርሕ። ሕራይ ግረ። እሞ ቆሪስካ ዘይትኸይድ? ኣቲ ካብ እዝግስ ኣሪግና ኢና፣ ጾም ክፍትን ግደፍኒ እስኪ። መዓልታት ጾም ምስ ሓለፈ ደኣ ኮይኑ እምበር ብሓቅኻ። ደሓን፣ ደሓን ንሱስ ንዓኺ ዝምልከት ኣይኮነ፣ ፈጣሪ ይተሓሳሰበኒ። ዋይ! ናይ ጓል ሄዋን ምዃንኪ ከይተርፍ ድዩ መስሓቲት? እሱስ ደሓን፣ ምኽንያት ምድሓንኩም እውን እኮ ካብ ጓል ሄዋን እዩ። እግዝእትነ ማርያም። ደሓን፣ ደሓን፣ ደሓን። ደሓን፣ ሃብኒ ጥራይ፣ ብቐዳማይ ዝሃብኩ ከቕምጥ እየ ኢለ ገንዘብ ሃብኒ። ኣየናይ ገንዘብ? እተን 5000? ዋ፣ ኣንቲ እንታይ ደኣ ኮንኪ ለምባእ ለምባእ ትብሊ? እሞ ካልእ ዘቐመጥክዮ ተልዩ ከኣ ሃብኒ። ንሰን ደኣ ንገለ ኹና ክደ ይበልካንን? መን? ኣነ ከምኡ ኢለኪ? እንዴ፣ ከምኡ ዝበልካኒ መሲልኒ እንዲ ደኣ 1700 ኣጉዲለ ኣለና ኣንታ ደቦጨይ? ዋ፣ ብመሲልኒስ 1700 ክትጉዕመምሉ? ደሓን፣ እሞ ሕጂ ዶ ጾም እናበልኩ ዶ ሕማቕ ሓጢኣት ክዛረብ ኮይነ? ደሓን ተን ተረፋ እሞ ሃብኒ፣ ኣውደ ዓመት ምድሪ ኣይዛረብን እየ፣ ኣይዛረብን። ሃብኒ ተን ተረፋ። ዋ፣ ስምዒ እስከ። ንምንታይ ከ ደኣ 1700 ኣውፂኺ? ኣንታ ደቦጨይ፣ ደሓን ልደት ምስ ሓለፈ ኩነልና፣ ሕማቕ ከይትዛረብ። ትኽሊ ስቕ በሊ ንገርኒ። ዋይ፣ ሕማቕ ክትገብሪ ዘይሕፈረክሲ፣ ኣነ ክዛረብ ከሕፍረኒ? ሃይ ንገርኒ።